سلام تعنا هبلنا تخطاتلتي أقسماويان مراخة بحفاش AMN نزي ساعات تسنادو زيناتات إنه كلمات أندغندي ندبتاتينا بسنك زتزابع وصانة قتلت الزوج وحافتو أب حدقتات عالم كمزقابة تعرك قبر اللوزة أنحى عشندا بتنازل كبعالة توسينو حزز متزلو كنات موداتو برسات يلو تنتان بوليتيكا منقستا بزقاي بتنتان كندسسوينا أب لعلي نتوهان زفتزام زلو دبداب نفرتي ندليت كجل حوحات حقاز إيلوم نبارات تقادلتي مقراز وتادراوي لممدات أب ماكلاي مبراق إيسيا حدوش سقات فتيرو قبل BBC تبتيبو نايزيو من كالو تنزرزر كسعبيو سناي مكتتال بسنكي زتزابع وصانة قتلت زوجو حافتو أب حدقتات عالم كمزقابت عرك قبر اللوزة أنحى عشندا بتنازل كبعالة توسينو أب تقراهي كلتا كم في حيزو زلو أنفتا كبابرا بعلى شندا كلتا شناسر تشمون تنامة مرت بحد وجن نايت منقست بحالة غوزات رازب الأكال دقفتن بخالقت دما مقتلت نست زوجو حافتو فتحي يدل يوزبل دمت ملاته هزبن نن بعلم حساباوي ودتك كايدو تانيهم يوم كالي اترافت عند فتح نرت عند بحال بيت صحفت عقبت حق مقتلت زوجو بنتاك فردا يقبون بموال تقاومي ويو يخون مبر اتي قجلاوي مسمر كاب زبتاخ هزب فتح كسنا اللوز بالوسانة وانجل قتلت بنتا بالعلواي بيت فرد تقراي بمجلس أبيلو ميزاناوي وسانة يكبل حزب زحرق مجلس يدحر مسمعو عبد دقن وشتن زركاب حزبي نتوسانة سعبو ناي كلتشون عسرتشون مونتنا متمرت زخبل بعر شندا تسألي ما شندا زبل نسلا فتح قدات دقاي عشندا أجندو جيرو قتيلالو تقرا يم حدر اللخيلو نبعلو زحاسب جن فتح رقيتو ناقل قلتو زوجنا سرعته تسألي ما شندا زبل أجندا خونة تسألي مكدانا بتقراي مقبار مختا كم عنقافيو بمبال مس وانجلات بمتحاز كسرح اللقوان تقني دفيت محبرسة بنتقلب فتح بوشتن بدقن النابرتع مسمته بيرو بحال تريزمن زبحال بيت عيو بمخنيات سقات دبداب عشندا كلتشون عسرتشون مونتنا متمرت بتناطل كخبر أو جلو فتحي بمنقاس بهلا وتوفيتات كندي أب حدقتات على مزقاب المعقابن فتحي بمرقات بهالي قدلي توز عينتو وسانة بموسانو مخنيات أكباب رابع على شندا أب يونسكو كمزقابن عمتات زقبر ززان حد عري كوليفو كبلو نبرت كتما مغالة قليزهم أب العلي نتوهات زفتزام زلو دبداب نفرتي ندليت كجل حوحات حقازي إيلوم نبارات تقادلتي بمنقستي توبيا أب العلي نتوه زب تقراي زغتزلو دبداب درون نتي بزلاي زترحو سرعات حوحات حقازي يكبلو أب حلفات نايقال سوانات زتساتفو نبارات تقادلتي قليزهم اتهم نبارات تقادلتي كم زحبرو حوحات أب تاريخا حزب نزي آمن اللوكينات أب لعلة هزبي بقطة يخون بتزواواري طقعات بمقبار ممارة السينو نابا كتقعناي مقبار سلتي كابعد قالت جميرة أنها تتقمت اللو كم زمتت بمسخخار هزوون انتخونه منقست إيتوبيا وتعدراو زيكونو سيفيليان هزبي بتدقاقامي مدقعتات نفرت مفتامو هزبي اتدبدا ساقيون حريقون أبقون تقود اللحوحات كسلف زقبر بمخانو منقست إيتوبيا نتزلاي يلو زنتزلو سرعات حوحاتي حقزن نتنسو زداليو كينات يتناخرن كمزلو كامن اللو كبلو قليزهم ازي اتمسرتاوي بوليتيكاوي فلاليات زلو محالتات بزي فلات زقورو مدقافن نمقلات زاكل انبر منقست إيتوبيا تقارو نبريا نبرا كنقورو مينا تقراي كم بيافرا بنداد إيو مخستارهم تقارو زبلو زرباتات كتقاملهم بتقبارون كاب هزان كساب سبتق عدمه كاب آنستيتي كساب تبعتاي كاب آبيات كريستيانات كساب مساجد كاب تقراي وطاي خون عبوشت تقراي زنبرا سبب بالماميت أبز حلفو نايت انت تكوينات كل التشحن 10 عام تمرد حزب تقراي نمزنات زتخدتلو سحوت نايت انت منقدي رئينا يوينا اتتقبارقن نعوت كم زي يبقعو كفلات يقبايلهم حازوون انتخونه أب تقراي أب لعلن زوهان تقارو أب قزا من بريو من علتها وسرحو من النهالو زقبر زلو دبداب حزبي كم حزب زلاي كم مقبار زخيد كاب بوليتيكا زورد فتصامة جو كبل اتوب نبارات تقادلتي حتيتهم ازي كم زيلون كلو نتقارو أب زمحلالفو وملخت دما أبوشت اندقن زلخم تقارو أب لعلي نتوهان وقناتكم زفتزام مدقعت درون نبوليتيكاوي كسب توعلو زلخم مسيلكم زي تقراواي تاريخكم تتحفو زلخم كبلو بمحبار بخلتا من قدي نتتقبار قليت أمولو حدا أب لعلي نتوه حزبي دبداب كفتزام كلو كم آيلات تغزل بمبال حزب تاليم كا بوليتيكا مدقاف بمخانون
ዝተጠለመ ህዝቢ ድማ ኣብ ክንዲ ሰላም ኣምሪሩ ክቃለስ ስለ ዝገብሮ ነቲ ትድግፍዎ ዘለኹም ፖለቲካ ሒዝዎ ከም ዝጠፍእ ክትርድኡ ይግባእ ኢሎም ክልተ ኣብ ውሽጢ ትግራይ ዘለኹም ናይ ፖለቲካ ካድረታት ሒዛ ኣላ ህዝቢ ተተወቂዑ እዩ ዝጋደድ ዝብል ብሞትን መጉዳእትን ንጹሃት ወገናትኩም ከበሮ ሓምሓም ክትወቅዑ ገይሩኩም ዘሎ ፍጻመ ድሕሪ ህዝቢ ተራምድዎ ፖለቲካ ኾነ ትድግፍዎ ውድብ ክህሉ ስለ ዘይኽእል ውግንናኹም ንህዝቢ ይኹን ክብሉ መልእኽቲ ኣሕሊፎም ህላውና ኣብ ልዕሊ መቃብር ጸላትና ዝብል ጭርሖ ጉጅለ ሕወሓት ክሳራታት የስዕብ ከም ዘሎ ተገሊጹ ባዕሉ ንባዕሉ እናተጠላለፈ ዝወድቕ ዘሎ ፖለቲካ ትግራይ ስቃይን መከራን ህዝቢ የናውሕን ንባዕሉ ተቐባልነት እናሰኣነን ይመጽእ ከም ዘሎ ፖለቲካውያን ተንተንቲ ይገልጹ ኣለዉ ሃልዋትና ኣብ ልዕሊ መቃብር ጸላትና ዝብል ጭርሖ ነቲ ብጉጅለ ሕወሓት ዝተደንገገን ህዝቢ ትግራይ ንምጭቋን ዝተዳለወ ኣገዳድን ዓፋንን ኣዋጅ 366 ኣዝባር 2018 ዓ.ም ብቐጥታ ዝጠሓሰን ህዝባውን ወተሃደራውን ኪሳራታት ዘስዕበ ጭርሖ እዩ ክብሉ ተንተንቲ ፖለቲካ ገሊጾም ሓደ ጸላኢ ንዝበልካዩ ኣካል ኣብ ልዕሊ መቃብሩ ሃለዋትካ ተረጋግጽ እንትኾንካ ንሱ ብኣንጻሩ ናብ መቃብር ንዘይምእታው ዝገብሮ ግብረ መልሲ ክትተዓጻጸፍ ይገብሮ እሞ ልዕሊ ትናትካ ወተሃደራዊ ምድላው ብምግባር ናይ መጥቃዕትታትን ጸብለልታ ክህልዎ ስለ ዝፈቅድ ጥቕሲ ብሓይሊ ስልጣን ተቆጻጺሩ ዘሎ ጉጅለ ሕወሓት ሃልዋትና ኣብ ልዕሊ መቃብር ጸላትና ንጸላኢ ዝብልዎ ኣካል ብተዘዋዋሪ ተዳሎ ዝብል መልእኽቲ ስለ ዝሕልፍ ነቲ በዓልቶም ክዕውተና ኢሎም ዘዳለውዎ ዓፋንን ሰብኣዊ መሰል ተጋሩን ምግሃስ ዝቆመን ኣዋጅ መኸተ ዝበሃል መስርሕ ዝጠሓሰ እዩ ክብሉ ገሊጾም ምክንያቱ ድማ ይብሉ ኣዋጅ 366 እዝባር 2018 ዓ.ም ምስ ጸላኢ ምትሕብባር ክሳብ ሞት የቕፅዕ ዝብል ዓንቀጽ 17 ዝጠሓሰ እዩ ብምባል እሞ ደኣ ኣብዚ ጥሕሰት ኣዋጅ መኸተ ዝበልክምዋቶ መን ብሞት ይፈርድ ክብሉ ሓቲቶም ጸላኢ ንዝበልካዩ ኣካል ኣብ ልዕሊ መቃብርካ እየ ዝነብር ክትብሎ ከለኻ ብቐጥታ ተዳሎ ይመፀካ ኣለኹ ዝብል ትሕዝቶ ስለ ዘለዎ እቲ ኣብ ትግራይ ብተደጋጋሚ ዝፍጸም ዘሎ ደብዳባት ድሮን ከይቀበርኩምዎ ክቐብር ዝያዳ ዝተዳለወ ኣካል ግብራዊ ግብረ መልሲ የርኢ ኣሎ ካብዚ ንላዕሊ ምስ ጸላኢ ምትሕብባር የለን እሞ ኣዋጅ ዘጠሓሰ ጭርሖ ክበሃል ኣለዎ ክብሉ ገሊጾም ኣለዉ ክልተ ብዓይኒ ህዝባዊ ኪሳራታት ድማ ኣዋጅ 366 ኣዝባር 2018 ናይ ህዝቢ ድሕንነትን ቃልስን ኣብ ሓደጋ ዘእቱ ዝኾነ ይኹን ኣካል ብቓል ብጽሑፍ ኮነ ብሚድያ ዘመሓላልፍ ኣካል ስጉምቲ ክውሰዶ ዝእውጅ እቲ ኣገዳድ ሕጊ ዓንቀጽ 17 ሃለዋትና ኣብ ልዕሊ መቃብር ጸላትና ተባሂሉ ኣብ ባነራት ተጻሒፉ ብኣፋዊ መደረታት ተሰሚዑን እሞ ሕዚ ኸ መን ሓላፍነት ይወስድ እቶም ፖለቲከኛታት ቀፂሎም ዘልዕልዎ ሕቶ እዩ እቲ ብጉጅላዊ ስነ ሓሳብን ጅምላዊ ውሳነን ነንባዕሉ እናተደፋፈአ ዝኸይድ ዘሎ ፖለቲካ እቲ ኣብ ትግራይ ብሓይሊ ስልጣን ዝባሓተ ጉጅለ ኣቐዲሙ ብዘይ ምንም ዓይነት ምድላው ብፕሮፓጋንዳ ጥራሕ ሃለዋተይ ኣብ ልዕሊ መቃብር ጸላእተይ ክብል ከሎ ኩናት ብቐጥታ ከም ዝኣወጀ ስለ ዝሕሰብ ህዝቢ ትግራይ ኣብዚ ሓሰቦን ዘይገመቶ ንሰዓት ደብዳባት ክፍጸሞ ዝገብር ስሩዕ ኣዋጅ ኩናት ብምዃኑ ጭርሑ ሃለዋትና ኣብ ልዕሊ መቃብር ጸላእትና ህዝቢ ብድሮናት ጸላኢ ዝብልዎ ኣካል ክጭፍጨፍ ይገብር ኣሎ ሕዚ እውን ካብዚ ዝዓበየን ህዝቢ ናብ ሓደጋ ዘእተወ ተግባር የለን እሞ ብቐጥታ ነቶም እቲ ጭርሑ ከም ፋሽን ደርፊ ዝደጋግምዎ ዘለዉ ጉጅለ ሕወሓት ብቐጥታ ተሓተት ክገብር ይግባእ ይብሉ እቶም ተንተንቲ ፖለቲካ ሰለስተ ቀፂሎም ድማ ገና ብገንኡ እቲ ፖለቲከኛታት ትግራይ ጸላኢ ዝብልዎ ኣካል ቀዲሙ ተዳልዩ ዝሓሰቦም መጥቃዕትታት ክፍጽም ዝገበረ ጻሕታሪ ኩናት ጭርሖ ናይ ህዝቢ ትግራይ ሓቦን ኒሕን ብምኽንያት ዝወርዶ ዘሎ ደብዳብን መጉዳትን ተስፋ ክቆርጽ ኣካላውን ስነ ልቦናውን ጥንካረ ክስእን ዝገበረ ጭርሖ እዩ ክብሉ እውን ነቒፎም ምቁራጽ ወተሃደራዊ ልምምዳት ኣብ ማእከላይ ምብራቕ ኤስያ ሓዱሽ ስጋት ፈጢሩ ክብል ቢቢሲ ጸብጺቡ ኣብ መላእ ዞባ ምብራቕ ኤስያን ዓሰርተታት ዓመታት ንጸጥታን ምርግጋእን ክሕልው ዝጸንሐ ጽኑዕ ወተሃደራዊ ኪዳን ኣሜሪካን ደቡብ ኮርያን ኣብዚ እዋን ኣብ ታሪኹ ኣብ ዝኸፍአን ከቢድ ፈተናን ከም ዝርከብ ቢቢሲ ጸብጺቡ 15 ሓሰ 2018 ዓ.ም ዓመታዊ ሓበራዊ ወተሃደራዊ ልምምዳት ብሃንደበት ክቋረጽ ምግባሩ ንመላእ ዞባ ማእከላይ ምብራቕ ኤስያ ስጋት ፈጢሩ ኣሎ እቲ ኡልቺ ፍሪደም ሺልድ ተባሂሉ ዝጽዋዕን ኣስታት 18,000 ወተሃደራት ደቡብ ኮርያን መሻርክቲ ሃገራትን ዝሳተፋሉ ዓመታዊ ወተሃደራዊ ልምምድ ገና ናይዚ ዓመት ፍርቂ መደቡ ከይፈጸመ ብሃንደበት ተቋሪጹ ኣሎ
ምክንያት እቲ ምቁራጽ ድማ ፕሬዚደንት ዶናልድ ትራምፕ ነቲ ልምምድ ዘይግቡእን ንሰሜን ኮርያ ዘበሳጩን ብምባል ሚኒስትሪ ምክልኻል ኣሜሪካ ንኹሉ ንጥፈታት ብዓብዩ ክንክዮ ትእዛዝ ስለ ዘውረደ ምዃኑ ተፈሊጡ ኣሎ። ደቡብ ኮርያ ነቲ ካብ ሰሜን ኮርያ ዝመጽእ ቀዋሚ ስጋት ንምክልኻልን መከላኸሊ ዓቕማ ንምድልዳልን ንዓመታት ምስ ኣሜሪካ ተካይዶ ዝነበረት ወታደራዊ ልምምድ ከም ቀንዲ ዋልታ እያ ትጥቀመሉ ነይራ። ይኹን እምበር ፕሬዚደንት ትራምፕ ምስቲ ጽቡቕ ርክብ ኣሎኒ ዝበሎ መራሒ ሰሜን ኮርያ ኪም ጆንግ ኡን ንምቅርራብ ብምድላዮም ንመሻርክቶም ከየፍቀዱ በይናዊ ውሳነታት ብምውሳን እቲ ዓመታዊ ወታደራዊ ልምምድ ክቋረጽ ገይሮምዎ ተባሂሉ። እዚ ብኣሜሪካ በይናዊ ስጉምቲ ዝተወሰደሉ ምክንያት ካብታ መንጎ ትራምፕን ኪም ጆንግ ኡንን ዝካየድ ዘሎ ናይ ንድፊ ርክባት ዝብገስ ምዃኑን ትግለጽ። ነዚ ስዒቡ ድማ ደቡብ ኮርያ ኣብትን 10ታት ዓመታት ዝጸንሐ ስትራቴጂካዊ ኪዳን ዘለዎ እምነት ከሰናኸል ከም ዝኽእል ክኢላታት ጸጥታ እቲ ሃገር ሓቢሮም ክብል ቢቢሲ ኣቃሊሑ። ኣብ መወዳእታ ሕዚ ዝመጽእ ዘሎ ኩናት መወዳእትኡ ብርሰት ይሉ ተንታኒ ፖለቲካ መንግስታት ጸጋይ ተንታኒ ፖለቲካ መንግስታት ጸጋይ ምስ ሮማናት ኦንላይን ኣብ ዝገበረ ወግዒ ኣብ ትግራይ ብዘሎ ተደራራቢ ጸገም ተጠቃሚ ስርዓት ሻዕብያ ትግራይ ዓውደ ኩናት ንምግባር ይሰርሕ ኣሎ። بسمم ولا بريتوريا زتخلف أكيد تكبروا هذه بمنجد حوحات بيلو دليتاتو يفتم اللوك بالجماعة زاربو الهاب تجري تريسك زجورة ولا تدرب زخانة كيناتاتي زجات مكان حدا أمونجوتا إثيوبيان إيرتران تجري مواجه بوتاي زخون زلوا تجري مواجه بوتاي شعبية أجت تزرع زلوا تجري أكلنا security sphere of إيرترايا هذه بسبب زجاجة زي كوبا أو مونجو سمران أديس مقالن من فعليه نيسا يسكتي معري هذه مقالة سوزي قاصر نجا تالي درجاس مرا يقاصر كم مالتي حجي ردو تردي ويسايا سيسل ترديو دحرنا بريتوريا سمي عبط ساي جزي عبط وان كوينات انترفيوز غورو سامي انتاي واحد نتقعد الناسي انا ناي سيكوريتي ثريت لزخوني الى تزاريوي ስለዚህ ዘብዝኒ ተዛረው ለሽዑ ግዜ ተዛረው ይስዳስ ዋይውን ብዝተኻለ መጠሪኻ ሽዑ ዘይወድኡ ኩናት ማለት እዩ ሽዑ ተጎኒ ፍና እዩ ዝበሎ ወይ ከዓነ ታይዝ ባርዘ በቃ ከመላና ይቀሪና ኢና ንዝብሎ ነገር ሕዚ ኢንዳይሬክትሊ ተኸሊፍና ዝበሎ ተኸሊፍና ንዝብሎ ነገር ሕዝብ ኢንዳይሬክትሊ የማለሎ ማለት ትግራይ ንስርዓት ሻዕብያ መቕሎን ዕንጨይትን ያ ትኸውን ዘላ እዚ ስርዓት ኢትዮጵያን ትግራይን ናይ መፍራስን ምብትታንን ስትራቴጂ ሓንፂፅ እዩ ዝንቀሳቐስ ዘሎ ኣብ ትግራይ ንዝካየድ ኩናት ምንም ዓይነት መኽሰብ የብሉን ዝበለ መንግስታት ጸጋይ ሕዚ ዝመጽእ ዘሎ ኩናት መወዳእቱ ብርሰት እዩ ክብል ድማ ኣስሚሩ ኣሎ ትግራይ ናይ ምፍራስ ስትራቴጂ ድሕሪኡ ዝግበር ትግራይ ናይ ድርብ ኩናት ይሆኑ ኣለና ሲቪል ዋር ክህሉ ትግራይ ሲቪል ጥራሕ እውን ኣይኮነን ትግራይ ናይ ፓርቲሽኒንግ ትግራይስ ናይ ምክፋል ዕድላ ትጋጥም እያ ሕዚ ቲፒኤፍ ዝበሃል ሓይልስ ሓደ ናይ ትግራይ ከባቢ ስትሮንግ ሆልድ ገይሩ ክትሒዙ ካብ ፓርቲሽኒንግ በቃ ኦልሬዲ ሃፐን ኮይኑ ማለት ምንም ክትገብሮ ትኽእል ነገር ኣይኮነን በቃ ፋክት እዚ ምፍራሕ ገለ ንዛረቦ ነገር ኣይኮነን which is በቃ ውፅኢት ናይ ምዃን ሓደ ኣውትካም ናይ ትኹናት ናይ ምዃን ተኽእሉ ሓደ እዩ እዚ ልዑል ናይ ምዃንን ካሊእ ጉዳይ ኮይኑ ኣብ ከይዲ ንሪኦ ኮይና ግን this is happen ናይ ምዃን ዕድሉ ሰፊሕ እዩ እዚ ዘርፎር እዚ ሕጂ ኣብ ትግራይ ክገጥም ዝኽእል ዝመፅእ ዘሎ ኩናት መወዳእትኡ ብርሰት እዩ ኢለ ይዛምን እዚ ብርሰት እዚ ኣይ ዶንት ኖ ከመይ ከም ነስተናግድ ብሓላሊ ስምዒትካ እውን እዩ ዝጎደካ ታይከም ተዛረቡኝ ጨንቀካ ኩነታት ኣሎ ሕዚ ከም መወዳእቱ ተሪኻዮ ብዛዕባ ክሳራታት እንዳሃነሎ ኣብዚ ኣብ ትግራይ ዝኾነ መኽሰብ ይብሉ ዝኾነ ዓይነት መኽሰብ የለን ኣብ መወዳእታ ተንታኒ ፖለቲካ መንግስታት ጸጋይ ካብ ኩናት ዝኽሰብ ነገር ከምዘየለ ካብ ኣውሮፓውያን ተመክሮ መውሳድ ይከኣል እዩ ኣብዚ ሕዚ እዋን ምስ ዝኾነ ይኹን ኣካል ኩናት የዋፅአናን እኳ ደኣስ ካብ ግጭትን ጉጅላዊ ረብሓን ብምውፃእ ንህዝቢ ማእከል ዝገብር ንኹሉ ሓቓፍ ዝኾነ መንግስቲ መመስራት ግድን እዩ ይብል እዚ ዝኾነ ዓይነት ኩናት ንዝኾነ ኣካል ኣየዋፅን ልክ ከምቶም ምዕራባውያን ኣውሮፓውያን ተዋጊኦም ካልኣይ ቀዳማይ ኩናት ዓለም ካልኣይ ኩናት ዓለም ተጨፋጭፎም ምንም ትርጉም ዘይብሉ ምዃኑ ተረዲኦም እታ ተባእሶም ዝነበረ ቀንዲ ምክንያት ናይ ኢኮኖሚ ምክንያታት እየን ነይረን ብዛዕባ ስቲል ብዛዕባ ኮል ገለ እዩ ነይሩ ድሓር እዚ ንዕኡ ማዕራርየልና ዝኽእል ኢሎም ናይ ኤሮፕያን ኢኮኖሚክ ኮሚሽን ፈጢሮም ቀስናሉ ኢንቴግሬት ገይሮም ሕጂ ሓደ ዩሮ ኮይኖም ይነብሩ ኣለዉ ዕናው ካብኡ ለሰን ወሲድካ ንትዕራይ ጌርካ ናይ ግሩፕ ኢንተረስት ካብዚ ውፅኢኻ ናይ ኮንፍሊክት ኦፍ ኢንተረስት ካብዚ ውፅኢኻ ናይ ህዝቢ ማእኸል ዝገበር ናይ ህዝቢ ኢንተረስት ናይቲ ከባቢ ኢንተረስት ማእኸል ጌርካ ምስራሕ ዝከኣልሉ ኩነታት እዚ ከዓ ዝመፅእ
only ብምንታይ ብማልቲ ፓርቲ ሲስተም እዩ ኩሉ ሓቋፊ ዝኾነ ስርዓት ክልወካ ከሎ እዩ ናይ ግሩፕ ኢንተረስት ወይ ከዓ ኮንፍሊክት ኦፍ ኢንተረስት ትቕንስ ትኽእል እምበር ሓደ ኣካል ዝመርሐካ እንተኮይኑ ካብኡ ነፃ ክትኮነ ይትኽእል ዓብዪ ሪስክ ዝገብሩ ብትግራይ ምትዕራይ ትግራይ ክልል ዝግብኦ ዝብሎ እዚኦም ዓንቱ ይዘውከዓነ ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ፀኒሕኩም ንምክትታልኩም ነመስግን ምስ ዝተረፉ መደባትና ሰናይ ግዜ